መዝሙር ዳዊት ምዕራፍ 81። ንኣምላኽ ነቲ ሓይልና እልል በሉሉ፣ ንኣምላኽ ያዕቆብ እልል በሉ። መዝሙር ኣልዕሉ፣ ከበሮን ጥዑም በገና ምስ መሰንቆን ኣቓንዩ። እዚ ናይ እስራኤል ሕጊ፣ ናይ ኣምላኽ ያዕቆብ ስርዓት እዩ እሞ፣ ብሰርቂ ወርሒ፣ ብምልኣት ወርሒ፣ ብመዓልቲ በዓልና መለኸት ንፍሑ። ካብ ምድሪ ግብጺ ክወጽእ ከሎ፣ ኣብ ዮሴፍ ምስክር ገይሩ ኣቖሞ። ዘይፈልጦ ቋንቋ እሰምዕ ኣለኹ። ንመንኩቡ ካብ ሰኽሚ ኣርሓቕክዎ፣ ኣእዳዉ ካብ መጾሪ ኣቕሓ ተናገፋ። ብጸበባ ኣእዌኻ፣ ኣነ እውን ኣናገፍኩኻ። ኣብ ነጉዲ ተሰዊረ መለስኩልካ፣ ኣብ ማይ መሪባ ተዓዘብኩኻ። ዎ ህዝበይ፣ ክምስክረልካስ ስማዕ፣ ዎ እስራኤል፣ ኣየ እንተ ትሰምዓኒ። ካልእ ኣምላኽ ኣብ ማእከል ኣይኹን፣ ንኻልእ ኣምላኽ እውን ኣይትስገድ። ኣነ እግዚኣብሄር፣ እቲ ካብ ምድሪ ግብጺ ዘውጻእኩኻ ኣምላኽ እየ። ኣፍካ ሃህ ኣብል፣ ኣነ እውን ክመልኦ እየ። ህዝበይ ግና ንድምጸይ ኣይሰምዖን፣ እስራኤል ድማ እሺ ኣይበለንን። ብምኽሪ ርእሶም ኪመላለሱስ ኣብ ጽንዓት ልቦም ሓደግክዎም። ኣየ ህዝበይ እንተ ዝሰምዓኒ፣ እስራኤልሲ ብመገደይ እንተ ዝኸይድ፣ ንጸላእቶም ቀልጢፈ መዋረድክዎም፣ ኢደይ እውን ናብ ተጻረርቶም ምመለስኩ። ንእግዚኣብሄር ጸላእቱ ምተገዝእዎ ነይሮም፣ ዘመኖም ከኣ ንዘለኣለም ምኾነ። ስብሒ ስርናይ መብላዕኩኻ፣ ካብ ከውሕስ መዓር መጽገብኩኻ ነይረ።